እትገርህ ዝኾነ ናይ ፍቕሪ ጉያ ካብኡ ወፂኻ ለቢምካ ማለት ንኣምላኽ እንታይ ኮንካ ኣለኻ ማለት እዩ ርሒቕካ ኣለኻ ማለት እዩ ተብተብ ሕዝ ተቢልካ ኢና ሓደ ወዲ ኣብቲ ዓንዲ ተብተብ ኣንታ ናበይ ኢኻ ተብተብ ካብትና ንዓባ ሰላም እታ ሰላም ከማል እዚ ይኮነን ጉያ እዚ እንታይ ተህዋኽ ዓለም ተህወኸካ ኣላ ህድእ በል ብሕልና ውጉዕዞኻ ኣብ ሕልናኻ ማዕረኽ እንደይ ትጎይለኻ ኣብ ተዓውሽጥኻ ተቐመጠ ናይ ኣምላኽ መንግስቲ ማዕረኽ እንደይ ትጎይለኻ ደኣ እምበር ኣብ ዓለም ዝጎዮ ዘሎ ጉያ እንተጎይኻ እንታ ክትከውን ኢኻ ማለት እዩ ካብ ጥፍኣት ክትወፅእ ኣይትኽእልን ካብ ዕንወት ክትወፅእ ኣይትኽእልን ብትኽክል ቤተ ኣምላኽ ብትኽክል ማሕበር ኣምላኽ ብትኽክል ከም ውልቅና ድማ ደቃ ኣምላኽ እንታይ ክንከውን ኣለና ማለት እዩ ጉያና እንታይ ክኸውን ኣሎ ብርሃን ክኸውን ኣሎ ምክንያቱ እንታይ ብርሃን ይኽወል ኣይክወል ስለዚ ብርሃን ክኸውን ህይወት ክኸውን ኣሎ ፍቕሪ ክኸውን ጊዜና ዝበልዕ ዘሎ ብምስትውዓል ክንሕዞ ይግባእ ጊዜኡ ኣስተውዒሉ ኣበይ ይጎይሎ ዘይፈለጠ